ሚልካናን ስኮልስን ተፋለጡሉ ቦታ ኣብ ሓደ ትካል ክቑጸሩ ኣመልኪቶም ንፈተና ኣብ ዝተቓረቡሉ እዋን እዩ ነይሩ። ክልቲኦም ናይ መጀመርታ ናይ ጽሑፍ ፈተና ሓሊፎም ናይ ቃል ፈተና ንምግባር ተርኦም ኣብ ምጽባይ ተለዉ፣ ሕዚ እንታይ ክሓቱና ይኽእሉ ክብል ስኮልስ ኣብ ጥቕኡ ኮፍ ንዝበለት ሚልካና ጠየቓ። ሚልካና እቲ ትካል ስለ ዝሰርሖ ኣሰራርሓ ወይ ድማ ስለ ተምሃርናዮ ሓደ ሓደ ነገራት ክሓቱና ይኽእሉ ኢለ ይሓስብ ክትብል ተዛረበቶ። በዚ መልክዕ ንመጀመርታ ግዘ ተዘራሪቦም። ስልኪ ተቐያይሮም እናተደዋወሉ ምጥይያቕ ጀመሩ። ዳሕራይ ግና ክልቲኦም እቲ ፈተና ተይተሳኽዐሎም ተረፈ። ናይ ክልቲኦም ናይ ቤተሰቦም ናብራ ዝተሓተ ስለ ዝኾነ፣ ክልቲኦም ቅልጡፍ ስራሕ ዘድልዮም እዮም ነይሮም። ድሕሪ እዚ ክልቲኦም ስራሕ ምድላይ ናይ መፋለጢ ጋዜጣ ምንባብ ካብ ዝጅምሩ 6 ወርሒ ተቖጺሩ። ተስፋ ዝህብ ነገር ግና ኣይነበሮን። ሚልካና ኣብ ሰለስተ ትካል ተፈቲና ግና ኣይኮነላን። እስኮልስ በብትካል እንዳኸደ የምልክት ግና ዝጽውዖ የለን። ሕዚ ምስ ሚልካና ተፈተኑሉ ትካል ንመጀመርታ ግዘ ጸዊዕዎም። በዚ ምኽንያት እውን ተስፋ እናቖረጸ መጸ። ገጹ ታሕጓስ ኣየርኢን። ሚልካና ግና ብኣንጻሩ ተስፋ ኣይትቖርጽን። እስኮልስ ተስፋ ክቖርጽ ከም ዘይብሉ ትመኽሮ። እሺ ይብላ፣ ግና ብጽባሒቱ ናብ ምምራር ይኣቱ። እስኮልስን ሚልካናን ናይ ስራሕ መፋለጢ ንምንባብ በብመዓልቱ ይራኸቡ። ይኹን ደኣ እምበር ካፌ ኣትዮም ሻሂ ዝሰትይሉ መዓልቲ ሕልፍ ሕልፍ ኢሉ እዩ ነይሩ። ምኽንያቶም ድማ ናይ ታክሲ ወጻእን ካሊእ ነገራትን ተራኺቦም ሻሂ ንኽሰትዩ ዘኽእል ቅርሺ ኣይነበሮምን። ሓደ መዓልቲ ኣብ ካፌ ኮፍ ኢሎም እንተለዉ ካብ ናቶም ፊት ንፊት ኣብ ዘሎ ወንበር ፍቑራት ዝመስሉ መናእሰያት ኣፍ ንኣፍ ተገጣጢሞም የዋግዑ። ሚልካናን እስኮልስን እዚ ሪኦም ክምስ ተባሃሃሉ። ብናቶም ምኽንያት ስለ ናይ ፍቕሪ ህይወቶም ምዝርራብ ጀመሩ። ሚልካና ኣብ ዩኒቨርሲቲ ተላ ኣፍቃሪ ከም ዝነበራን ልክዕ ካብቲ ዩኒቨርሲቲ ተመሪቑ ምስ ወጸ ደዊሉላ ከም ዘይፈልጥን ነገረቶ። እስኮልስ ግና ስለ ናይ ፍቕሪ ህይወት ዝዛረቦ ታሪክ የብሉን። ኣፍቂሩ እምበር ኣፍቃሪት ከም ዘይነበሮ ነገራ። ንምንታይ በለት ሚልካና። ብፍቕራ ወዲቐላ ዝነበርኩ ቆልዓ ንምዝራብን ንምቅርራብን ዝኾን ምኽንያት ኣይነበረንን ክብል ካብ መጀመርትኡ ተስፋ ቆሪጹ ከም ዝረስዓ ነገራ። ሕዚኸ ተትረኽባ እንታይ ምተሰምዐካ ክትብል ሓተተቶ። ሕዝስ ረሲዐያ እየ። ሕዚ ንሓንጎለይ ተቐሪጽዎ ዘሎ ስራሕ ናይ ምርካብ ጉዳይ ጥራሕ እዩ ክብል መለሰላ። ንሱስ ጸገም የብሉን፣ ምርካብና ዘይተርፍ ነገር እዩ፣ ተስፋ ኣይተቑረጽ በለት ብምሉእ ተስፋ። ኣብ ልዕሊኡ ደጋጊምካ ንፈጣሪ ምልማን ክትብል ወሰኸትሉ። እስኮልስ ብትካዘ ሰብ ተዝኸውን ነይሩ ስለ ዝርስዖ በብመዓልቱ ናተዛረብኪ ተዝክርዮ፣ ንፈጣሪ ግና ትርስዖ ኢኻ ማለት ድዩ ክብል ብድፍረት ሓተታ። ሚልካና ክምስ ኢላ ኢልካ ኢልካስ ክትፈላሰፍ ጀሚርካ፣ ትዕግስቲ ዝብልዎ ነገር ኣሎ። ኣብ ልዕሊኡ 2-3 ዓመት ስራሕ ዝሰኣኑ ታይ ክብሉ እዮም፣ ንስኻ ግና ኣብ 6 ወርሒ ንምንታይ ክትብል ኣረድኣቶ። እስኮልስ ክሳዱ ኣድኒኑ ስቕ በለ። ሚልካናን እስኮልስን ስራሕ ከም ዘለዎ ሰብ ንግሆ ተራኺቦም ናይ መፋለጢ ስራሕ ሊስታ እንዳረኣዩ ይውዕሉ። ስራሕ ንቖጽር ኢና ናብ ዝብሉ ኤጀንሲ ከይዶም ክልቲኦም 300-300 ተኸፈሉ ዋላ ክሳብ ሕዚ ምንም ነገር የለን። ናብ ዝኾነ ይኹን ቦታ ክኸዱ ተለዉ ኢድ ንኢድ ተታሒዞም እዮም። ሚልካና እስኮልስ የሕዝና። ስራሕ ናይ ምርካብ ተስፍኡ ክጠፍእ ተሎ ኣብ ገጹ ይረኣያ። ክልቲኦም ካብ ዝፋለጡ ክልተ ወርሒ ገበሩ። ናይ ክልቲኦም ልቢ ተደላለዩ። ካብ ሶኒ ክሳብ ዓርቢ መፋለጢ ሊስታ ናይ ስራሕ ንምርኣይ ካብ ዝራኸብዎ ወጻኢ ቀዳምን ሰንበትን እውን ምርኻብ ጀመሩ። ኣብ ክልቲኦም ከም ዝፋተዉ ዝገልጽ ተግባራት ክረአ ጀመረ። ምፍታዎም ፈሊጦም ፍቑራት ኮኑ። መሊሶም ካሊእ ትካል መፋለጢ ኣውጺኦም ተመዝጊቦም ክልቲኦም ንፈተና ተጸውዑ። ኣብ መወዳእታ እቲ ፈተና ካብ ዝሓልፉ ኣርባዕተ ሰባት ውሽጢ እታ ሓንቲ ሚልካና ኾነት። እስኮልስ ሕዚ እውን ተይተሳኽዐሉ ተረፈ። ሚልካና ኣብቲ ትካል ተቖጸረት። እስኮልስ ብናይ ሚልካና ምሕላፍ ብጣዕሚ ተተሓጎሰ ዋላ ንነብሱ ግና ኣማረረ። ኣይክእልን እናበለ ምሕሳብ ጀመረ። ስምዒቱ ሚልካና ብምርዳኣ ካብዚ ስምዒት ዘለዎ ንኽተውጽእ ኢላ ናብቲ ትካል ካብ ትኣቱ ጀሚራ ንስኮልስ ንኽተቑጽር ምስቶም ሓለፍቲ ምቅርራብ ጀመረት። ልክዕ ኣብ ኣርባዕተ ወርሓ ተሳኺዑላ። ንስኮልስ ንሳ ናብ ዘለቶ ትካል ኣቑጸረቶ። ሚልካና ምስቶም ሓለፍቲ ጥራሕ ዘይኮነ ምስ ኩሉ ሰራሕተኛ ተኣታታዊት እያ። ኩሎም ይፈትውዋ። ከምዚ እናበለ ምስ ቀጸለ ግና ናይ ሚልካና ተቐራራቢትነት ንስኮልስ ደስ ኣይበሎን። ብፍላይ እቶም ኣወዳት ምስ ሚልካና ፍሉይ ቅርርብ ዝገብሩ ዘለዉ ይመስሎ። ሚልካና ናይ ስኮልስ ስምዒት ብምርዳእ ዝቐረብዋ ሰባት ንዘይምቕያም እናተጠንቀቐት ትርሕቆም ነበረት። ዋላ እኳ ከምዚ እንተሎ እስኮልስ ጸባዩ ይቀያየር ነበረ። እስኮልስ ናተቐየማ ተመጸ ዋላ ካብ ምኹራይ ወጻኢ ንሚልካና ሓይል ባእሲ ተባኢስዋ ኣይፈልጥን። ኣብቲ ትካል ሓደ ናይ ኣይቲ በዓል ሞያ ኣሎ። እስኮልስ ንምንታይ ምዃኑ ዋላ ተይፈለጠ ሚልካና ምስዚ ወዲ ክትቀርብ ኣይደልን። ጥርጣሪኡ ዕጽፊ ይኸውን። እቲ ወዲ ምልኩዕ ስለ ዝኾነ ክኸውን ይኽእል እዩ። ነቲ ወዲ ምስ ሚልካና ክሪኦ ተሎ ይናደድ። ሚልካና ምስቲ ወዲ ተፈለየ ቅርበት የብላን፣ ግና ስኮልስ ኣይፈትዎን። እቲ ወዲ ኣብቲ ትካል ብኹሉ ዝፍቶ፣ ንኹሉ ሰብ ክብሪ ዘለዎ ሰብ ነበረ። እስኮልስ ብቕንኣት ይቃጸል። ንሚልካና ሰላምታኣ ተይተረፈ ብኣትኩሮት የስተውዕላ። ሚልካና ቅድሚ ሕዚ ዘይትፈልጦ ሰብ ኮይኑ ተሰምዓ። ሙሉእ መዓልቲ ኣኹሪፍዋ ይውዕል። ምሳሕ ክበልዑ ተለዎ ዋላ ኣየዛርባን። ሚልካና እስኮልስ ንምንታይ ከም ዝኾሪ ትፈልጥ እያ፣ ግና እንታይ ክትገብር ከም ዘለዋ ኣይትፈልጥን። ሰብ ምስ ሰብ እንዳወዓለ ብኸመይ ምስ ሰብ ኣይትዛረብ ይበሃል እናበለት ትግረም። ኣብቲ ትካል ንዓኣ ስምዒት ዘለዎ ሰብ ተሃለወ ዋላ ሚልካና ብዘይካ እስኮልስ ከም ዘይትሓስብ ርግጸኛ እያ። ኣብ ልዕሊኡ ሚልካናን እስኮልስን ፍቑራት ስለ ምዃኖም ኣብቲ ትካል ዘይፈልጥ የለን። እስኮልስ ግና ኣብዚ ትካል ካብ ዝኣቱ ጀሚሩ ልቡ ዓሪፉሉ ኣይፈልጥን። ካብ ስራሕ ናብ ገዛ ክኸይድ ተሎ ገጹ ምስ ኣሰሮ እዩ። ምኽንያቱ ተሓተተቶ፣ ንምንታይ ኢኺ ግን ከም ጓል መጠን ኩርዕ ዘይትብሊ ክብል ብኹራይ ሓታ። ኣብ ስራሕ ኩርዕ ምባል እንታይ ኣምጽኦ ክትብል ትምልሰሉ። ከምዚ እናተዘራረቡ ተለዉ ስልኪ ተደወለላ። መን እዩ ክብል ሓተታ። ኣይቲ በዓል ሙያ ክትብል ነገረቶ። እስኮልስ ተናደደ። እቲ ስልኪ ኣልዒላቶ። እቲ ኣይቲ በዓል ሙያ ድማ፣ ኣንቶ ኣብ ናትኪ ቢሮ መፍትሕ ረሲዐ መስለኒ ክብል ተዛረባ። ሕዚ ርሕቕ ኢለ እየ ዘለኹ፣ ጽባሕ ተርእየልካ ምስ በለቶ፣ እሞ ለማዓንቲ ደገ ክሓድር ማለት ድዩ? ከመይ ኢለ ንገዛ ክኣቱ? ናይ ታክሲ ባዕለይ ክኸፍለልኪ እየ ተመለስ እሞ ኣረጋግጽለይ" በላ ብድፍረት። እስኮሉስ ጥርጣሪኡ ገደዶ። "ሓደ ግዘ ናብ ቢሮ ንመለስ እሞ መፍትሑ ክርእየሉ" ክትብል ሓተተቶ። እስኮሉስ ደስ ተይበሎ ናብቲ ቢሮ ብሓደ ተመለሱ። ነቲ ቢሮ ከፊታ ምስ ኣተወት እቲ መፍቱሕ ኣብ ጠረጴዛ ረኸበቶ። እስኮሉስ ንደቱ ክቆጻጸሮ ሞከረ። እቲ ኣይቲ በዓል ሙያ ናይ እስኮሉስ ኩነታት ምስ ረኣየ ተሰከፈ። ናብ ገዛ እናተመለሱ ተለዉ ግና "ተፍቅርኒ ዲኺ?" ክብል እስኮሉስ ሓተታ። ሚልካና ንምንታይ ከምዚ ዝበለ ሕቶ ትሓተኒ ኢላ ኣፍጠጠትሉ። እስኮሉስ "ንምንታይ እዚ ሓይልኺ ኣብቲ ቢሮ ዘይትገብርዮ?" ክብል ተዛረባ። ሚልካና መልሲ ኣይሃበቶን። እስኮሉስ ግና ዘረብኡ ኣየቋረጸን። "ይፍለጠካ ኣሎ ድዩ ከመይ ከም ትኸውን ዘለኻ?" ክትብል ተዛረበቶ። እስኮሉስ ስቕ በለ። ብጣዕሚ እያ ተፍቅሮ። ንሱ እውን ከም ዘፍቅራ እርግጸኛ እያ። ሓደ መዓልቲ ንግሆ ሚልካናን እስኮሉስን ናብቲ ትካል እናኣተዉ ምስቲ ኣይቲ በዓል ሙያ ኣብቲ ናይቲ መስርሒ ቦትኦም መረባ ፊት ንፊት ተራኸቡ። ንሚልካና ሰላም ኢሉ ናብ እስኮሉስ ዝውር ምስ በለ፣ እስኮሉስ መንገዱ ቀጸለ። እስኮሉስ ደሓን ኣይኮነን ድዩ ክብል ንሚልካና ሓተታ። ኣብ ሓሳብ ስለ ዘሎ እዩ ደሓን እዩ ክትብል ነገረቶ። ሚልካና እስኮሉስ ከም ዝኾረየ ተረዲኣ ደድሕሪኡ ተኸቲላቶ ኣተወት። ዝምልሰላ ስለ ትፈልጦ ንምንታይ ከምኡ ጌርካ ኢላ ኣይሓተተቶን። ኣብቲ ሰሙን ንሱ ናይቲ ቢሮ ሓላፊ ንሚልካናን ነቲ ኣይቲ በዓል ሙያን ናብ ቢሮ ጽዊዑ ድሕሪ 15 መዓልቲ ናብ ካሊእ ከተማ ኬድኩም ኣብቲ ከተማ ዝርከብ መስርሒ ቢሮና ናይ 3 መዓልቲ ስልጠና ትህቡ ኢኹም ተዘጋጀዉ ክብል ትእዛዝ ሃቦም። ክልቲኦም እሺ ኢሎም ወጹ። ሚልካና ንእስኮሉስ ስለቲ ጉዳይ ምስ ተዛረበቶ ብፍጹም ኣይኾንን ክብል መለሰላ። ንምንታይ እዩ ዘይኸውን ክትብል ተናደደት። ተዛሪበኪ እየ ኣይኸውንን በላ እስኮሉስ። ኣብ ናይ ክልቴና ፍቕሪ እምነት ተዘይሃልዩካ ብኸመይ ኢና ንቕጽል ክትብል ብንደት መለሰትሉ። ኣብ ናይ ክልቴና ፍቕሪ ማእኸል ዘይምትእምማን ዘይኮነ ዘይምድምማጽ እዩ ዘሎ ክብል መለሰላ። እሺ እስከ ክሰምዐካ ቀጽል በለቶ ብቐስታ። ናብዚ ስልጠና ክትኸዲ የብልክን፣ ስለዚ ኣይትኸድን፣ ምኽንያትካ ንገረኒ ምስ በለቶ፣ ኣነ ክትኸዲ ዘይምድላየይ ንባዕሉ እኮ ምኽንያት እዩ ክብል ነገራ። ከምኡ እንተኾይኑ እሺ ይኹን፣ ሓደ ነገር ክነግረካ፣ በዚ ሕዚ ኣብ ናተይ ስርሐይ ክትኣቱ ኣይደልን ነገረቶ። እዚ ነገር ብስምዒትኪ ብዙሕ ግዘ ገሊጽክለይ ኢኺ፣ ለማዓንቲ ብተግባር ጌርክዮ ክብል ጠየቓ። ሚልካና ከምዚ ምስ በላ ደንገጸት። በዚ ሕዚ ኣብ ስራሕኺ ኣየእትወንን፣ ጠንክሪ ክብል ነገራ። ሚልካና ከምኡ ማለተይ ኣይኮነን ክትብል ክተርድኦ ፈተነት። ተኾራሪፎም ነናብ ገዝኦም ከዱ። ሚልካና ናብ ገዛ ኣትያ ተጨናነቐት። ስልኪ ደወለትሉ፣ ኣየልዕልን። ይቕረ ግበረለይ ክትብል ብመልእኽቲ ለኣኸትሉ። ጽጋብኪ ብልክዕ ግበርዮ ክብል መልሲ ሰደደላ። ናይ ሚልካና ይቕሬታ ምሕታታ እስኮልስ ነቲ ስልጠና ሓዲገዮ ኣለኹ ከም ምባል ገይሩ ወሰዶ። ስለቲ ስልጠና ደጊሞም ኣልዒሎሞ ኣይፈልጡን። እቲ መዓልቲ በጺሑ፣ ጽባሕ ናብቲ ስልጠና ክኸይድ እየ ክትብል ተዛረበቶ። እስኮልስ ከም ብሓድሽ ሰንበደ። ብሓቂ ክብል ጠየቓ። እወ ኢላ መለሰት። እስኮልስ ኣነ ዝብሎ ኣይስማዕን ማለት ድዩ? በለ ብኹራ። ካብ ኩነታታ ዝቖረጸት ስለ ትመስል እሺ ኺዲ ኢሉ ጸጥ በለ። ሚልካና ኸደት። እስኮልስ ምሸት ደዊሉ ጥራሕ ሰላም ኣቲኺ ዶ በላ። እወ ሰላም ኣትየ እየ። እሺ ጽቡቕ ኢሉ ስልኪ ዓጽዎ። ሚልካና ምስቲ ኣይቲ በዓል ሙያ ስልጠና ኸይዳ ክሳብ ትምለስ እስኮሉስ ሓዘነ። ተደወለትሉ ኣየልዕልን። ስልጠናኣ ወዲኣ ምስ ተመለሰት ንምንታይ ኢኻ ስልኪ ዘይተልዕለኒ ኔርካ ምስ በለቶ ኣይመለሰላን። ሚልካና ናብቲ ስልጠና ኸይዳ ምስ ተመለሰት ምስ እስኮሉስ ከም ቀደሞም ምዃን ኣብዮም። ኣብቲ ሰሙን ሓንቲ መሓዛ ሚልካና ዌብሳይት ልኢኻ ናይ ወጻኢ ናይ ትምህርቲ ዕድል እዩ ሞክርዮ በለታ እሞ ሚልካና ሞከረት። ብኻሊእ መዓልቱ ሚልካና ቀዳማይ ዙር ስለ ምሕላፋ ንቐጻሊ ዙር ክትዘጋጆ ኢሜል ተለኣኻ። ምስ እስኮሉስ ብሓደ ተኾኑ ዋላ ብዙሕ ምዝርራብ ግና ኣቋሪጾም እዮም። ናይ ወጻኢ ናይ ትምህርቲ ዕድል ትምኩር ምህላዋ ንባዕሉ ኣይነገረቶን። ኣብቲ ትካል ስለ ናይ ክልቲኦም ምፍልላይ ይዛረቡ። ሚልካና ምስቲ ኣይቲ በዓል ሙያ ንስልጠና ኣብ ዝኸድሉ ግዘ ምስኡ ደቂሳ እያ እናተባሃለ ይዝረብ። እስኮሉስ ዝዘረባ ይሰምዕ፣ ግና ጠይቕዋ ኣይፈልጥን። እንታይ ይሓስብ ከም ዘሎ ሚልካና ምርዳእ ኣበያ። ብኸምዚ መልክዕ እናቐጸሉ ኣዋርሕ ኣቑጸሩ። ሚልካና ዝሞከረቶ ናይ ወጻኢ ዕድል ፈተና ሓሊፋ፣ እቲ ናይ ወጻኢ ዩኒቨርሲቲ ናይ ትምህርቲ ዕድል ከም ዝሃባ ኢሜል ተገበረላ። ሚልካና ተሓጎሰት፣ ግና እዚ ኩሉ ንስኮሉስ ኣይነገረቶን። ንኽትኸድ ቁሩብ መዓልቲ ምስ ተረፋ ንስኮሉስ ነገረቶ። እስኮሉስ ምእማን ኣብዮ። ናይ ትምህርቲ ዕድል ክመስሎ ኣይከኣለን። ብዘይካ ንሱ ምስ ካሊእ ተጸሓሒፋ ትኸድ ዘላ መሰሎ፣ ግና ስለቲ ኩነታት ከይጠየቓ መዓዝ ኢኺ ትኸዲ ክብል ጠየቓ። ድሕሪ 10 መዓልቲ ክትብል ነገረቶ። ክሳብ ሎሚ ንምንታይ ዘይነገርክኒ ክብል ሓተታ። ኣይመለሰትሉን። ብጸጥታ ሓለፈቶ። እንኳዕ ሓጎሰኪ ኢሉ ጸጥ በለ። ሚልካና ብጣዕሚ ተፍቅሮ እያ። መዓዝ ቃል ኪዳን ክንገብር ክትብል ጠየቐቶ። ሚልካና ቅድሚ ምኻዳ ቃል ኪዳን ኣሰሩ። ዝኹሉ ክኾን ተሎ እስኮሉስ ሕጉስ ኣይነበረን። እስኮሉስ ስልጠና ዝኸደትሉ ግዘ ካብ ኣእምርኡ ክወጽእ ኣይከኣለን። ሚልካና ትኸደሉ መዓልቲ በጽሐ። ሚልካና ኣብ ክሳዱ ተጠምጢማ ትመጸሉ መንገዲ ከመቻቹ እየ በለቶ እናነበዐት። እስኮሉስ ምንም ክወሓጠሉ ኣይከኣለን። ሚልካና ኸደት። ዝኸደትሉ መንገዲ ን2 ዓመት ናይ ትምህርቲ ዕድል እዩ። ቀዳማይ ዓመት ትምህርቲ ምስ ወደአት በዓል ገዛይ ምሳይ ክኾን ይደሊ እየ ኢላ ተተምልክት ናብዚ ክመጽእ ክፈቕድሉ ከም ዝኽእሉ ሰብ መኸራ። ሚልካና ኣብ ኤምባሲ ኣመልከተት። እቲ ኤምባሲ ፈቒዱ ንእስኮሉስ ቪዛ ተለኣኾ። እስኮሉስ መጸ። 2 ወርሒ ድሕሪ ምጽንሑ ንኡ እውን ሓደ ኮሌጅ ናይ ትምህርቲ ዕድል ሃቦ። ትምህርቲ ጀመረ። ሚልካና እስኮሉስ ኣብ ዓዶም ተለዉ ተቐየማ ነገር ዝረስዖ መሰላ። ናይ ብሓቂ እስኮሉስ ተቐይሩ ነበረ። ኣብ ሓደ ገዛ ምንባር ቀጸሉ። ሚልካና ትምህርታ ምስ ወደአት ክልተ መማረፅቲ ሓሰበት። ቀዳማይ ኣብቲ ናይ ስደተኛታት ካምፕ ምእታውን ናይ መንበሪ ፍቓድ ክሳብ ዝህብዋ ምጽባይን እዩ። እዚ ድማ ሓደ 2 ዓመት ክወስደላ ይኽእል እዩ። ኣብ ልዕሊኡ ንሳ ኣብ ናይ ስደተኛታት ካምፕ ተኣትያ እስኮሉስ በይኑ ክነብር እዩ። እቲ ካልኣይ መማረፂ ድማ ንሳ ናብ ኢትዮጵያ ተመሊሳ ልክዕ ንሳ ከም ዝገበረቶ እስኮሉስ ቪዛ ኣውቂዑ ክልእኸላ ነበረ። ሚልካና ምስ እስኮሉስ ተማኸረት እሞ ናብ ኢትዮጵያ ክትምለስ ወሰኑ። ሚልካና ልክዕ ኢትዮጵያ ምስ ተመለሰት እስኮሉስ መራኸቢ መንገዶም ኣጥፈአ። ሚልካና ተፈጠረ ኩሉ ምእማን ኣብያ። ናብ ቤተሰቡ ኸይዳ ተጠየቐት። ወላዲቱ ኣፈን መሊአን ኣብ ልዕሊ ወደይ ትኸዲ ኔርኪ፣ እሰይ እንኳዕ ሓደገኪ፣ ዋጋኺ እዩ በላኣ። ሚልካና ከምዚ ክቕየር እዩ፣ ሕሶት ናይ ሰብ ክኣምን እዩ ኢላ ሓሲባ ኣይትፈልጥን ኔራ። ዘሕለፍዎ ጽቡቕ ግዘ ዘኪራ ምእማን ኣብያ። ስራሕ ንምድላይ ኢድ ንኢድ ተተሓሒዞም ዝዘርዎም ቦታ ለማዓንቲ ሚልካና በይና ትዘውረላ። ስራሕ ንምእታው ብምፍላጥን ብዝምድናን ኮይኑ እዩ። ንስኮሉስ ከመይ ኢላ ከም ዘእተወቶ ትዝክር እያ። ናብቲ ናይ ቀደም ስራሕ ቦታኣ ተመልከተት። ንግዚኡ ምንም ትርፊ ቦታ የለን ተባሃለት። ዝፈልጥዋ ሰባት ካብ ወጻኢ መጽያ ኣብዚ ክተንከርትት ተላ ሓዘኑ። ቤተሰባ እውን ኣብ ልዕሊኣ ብተፈጠረ ነገር ሓዘኑ። ብኸምዚ ወጥሪ ተላ ሚልካና ስራሕ ተደላለላ።